ዘይሓሰብካዮ ርኸብ ኣይመርገማይ ምርቓ ከም ዝበሃል ከምዚ ናተይ ምስ ተረኸበ እዩ። ኣነ ስመይን ዝነብረሉ ቦታን ክዕቀበለየ ዝመርጽ ብሓፈሻ ኣብ ስደት ኣብ ሓንቲ ካብ ቀዳማይ ዓለም ዝኾነት ሃገር እየ ዝነብር። ናብዚ ሃገር ምስ ስድራየ ቅድሚ 9 ዓመታት መጽየ ወዲ 19 ዓመት እንከለኹ መጽየ ሕጂ ኸኣ ወዲ 28 ዓመት ኮይነ ኣለኹ። እዚ ኩሉ ዝሓለፈ ግዜ ኣብ ትምህርቲ ኣብ ስራሕ ሕሊፈዮ ዘለናዮ ከተማ ንእሽተይ ስለ ዝኾነት ብዙሓት ደቂ ሃገርና የለውን። ምሶም ዝርከቦም ውሑዳት እውን ኣይንረኸብን ኢና። ኩሉ ሰብ ኣብ እዋንኡ ስለ ዝውዕል ክንረኸብ ግዜ የብሎምን። እቶም ዓበይቲ እኳ ይሕሹ እምበር ንሕናስ ወረ ምስ ደቂ ካልእ ሃገር ምሕዝነት ስለ ዝፈጠርና ደቂ ሃገርና ክንረክብ ተበጉሰ የብልናን። ስድራይ ወላውካ ምስ ደቂ ሃገርና ክንላለ ክንጻወት ከም ዘለናን ናብ መርዓ ናብ ኮንሰርት ክንሕወስ ከም ዘለና ይነግሩና እንተነበሩ ኣነን ይሕዋተይ ግን ንሰምዖም ኣይነበርናን። ሓራይ እናበልና ኢና ሕሪርናዮም። ናብ ወዲ 27 ዓመት ይቀርበሉ ብዝነበርኩሉ እዋን ከዓ ስድራይ ዝሓስከያ እንተላትካ ክነመርሕወካ ዝብል ሓሳብ ኣቕረቡለይ እሞ ኣነ ብዘይካ ጻዓዱ ደቂ ሃገርና ዋልድ ከም ዘይፈልጥን ዝቕበልዎ እንተኾይኖም ግን ወላ ምስ ጻዕዳ ክምርዖ ከም ዝኽእል እየ ዋዛም ስለቢለ ነጊሮዮም። ስድራይ ግን ጓል ካልእ ሃገር ትኹን ጓል ካልእ ሃይማኖት ኣብ ገዛና ክንእቱ ኣይደልዩን እዮም። ኣዝዮም ዓቀብቲ እዮም። ነተን ደቂ ሃገርና እኳ ሓቲቶም ኣጻርዮም እዮም ዝኣትወን። መቸም ኣነ ከምዚ ዝብል መልሲ ምስ ሃብክዎም ጻዕዳ እሞ ኣይትምርዖን ኢኻ ዓቤድካ ድኹንካ ጓል ሃገርካ ባዕልና ክነምጻልካ ኢና ጥራይ ንስኻ ሓራይ በለና በሉኒ። ኣነ ከዓ ኣማራፂ ስለ ዘይነበረኒ ሓራይ ኢለዮም። ብድሕሪ ቁርብ ግዜ ከዓ ሓንቲ ጽብቕቲ ጓል ረኺብናልካ ኣለና። ምስ ስድራያ ትቕመጥ ሰሪሓ ተኣቱ ንፍዕቲ ጓል እያ። ካብዛ ዘለናያ ከተማ ናይ ሰዓት እያ ትነብር ዝብል ሓሳብ ሃቡኒ። ሓራይ በልክዎም። ስድራ ናይታ ጓል ሓቢሮም እውን ቁፅሪ ሂቦም ርኽባ ዘራርባ በሉኒ። ምስታ ጓል እውን ተረኸብና። ኣብቲ መጀመርያ ተሓፋፊርና ብዙሕ ክንዕልል ኣይከኣልናን። ቀስ ብቐስ ግን ክንተሓተት ክንዘራረብ ጀሚርና። ንሳ ዘይትፈልጦ ወዲ ዝምድና ትጅምር ምህላዋ ኣዝያ ከም ዝፈርሐትን ስድራ ስለ ዝደፋፍእዋ ጥራይ ትረኽበኒ ከም ዘለያ ብግልጸ ነጊራትኒ። ኣነ እውን ስለዘይፈልጣ ብዙሕ ምቹእነት ይስምዓኒ ከም ዘየለን ዝያዳ ክንፋለጥ ክንቀራረብ ብኣካል ክንረኸብ ከም ዘለናየ ሓሳብ ኣቕሪበላ። ንሳ እውን ጽቡቕ ሓሳብ በለትኒ። ብድሕሪ እዚ ከዓ ኣነ ኽርያ ናብቲ ዘላቱ ከተማ ክኸይድ ምዃነ እየ ነጊሮዮም። ክጥንቀቕ ከም ዘለንን ቀንጠብጠብ ክብል ከም ዘይብለይን እታ ጓል ጎራሕ ስለ ዝኾነት ብቐሊሉ ክትዕዘበኒ ከም ትኽእል እዮም ዝነገሮኒ ስድራይ። ሓራይ ኢለዮም። ምስታ ጓል መዓልትን ሰዓትን ቆፂርና ተራኺብና። ኣብዚ ሰደደትለይ ስእላን ብኣካል ምስ ረኸብክዋን ድንግርግር ኢላትኒ። ወላ እኳ ስእሊ ጓል ርኢኻ ኣይትእመን ክብሉ ይሰምዕ እንተነበርኩ ክሳብ ከምዚ ይፍልልይ ዘለዎ ግን ኮይኑ ይተሰምዓኒ ነይሩ። ብስእላ ርኤ ብኣካል ከመይ ከም ትኸውን ቀሪፅያ ዝመጻኹን ዝጸንሓትንን በበይኑ ኮይኑኒ። ግን ከዓ ወላ እኳ ኣብ ስእሊ ዓብ ለውጢ ከም ዝነበራን ናይ ካሜራን ናይ ፊልተርን ተሓዊስዎ ሞዴል መሲላት እምበር ብኣካል እውን ኣይጸላእክዋን። ቅብእባእ ልፍጥፋጥ ዘይብሉ ባህርያዊ ምስላ ሒዘያ መጽያትኒ። ግን ከዓ ድንግርግር ከም ዝበለኒ ስለ ዝተረዳእትኒ ኣመና ተሰኪፋ ነይራ። ስክፍትኣ ክቕንጥጥ ኢለ ከዓ ኣነ ብስእልስ ከምዘን ነብሰን ኬር ክገብራ ዝውዕላ ስርሕን ዝርስዓ ኢኽመሲልክኒ ነርኪ። ብኣካል ግን ቅልል ዝበልኪ ሰሓቢ ተፈጥራዊ ጽባቐ ዘለኪ ኢኺ ብምባል ዘድነቕክዋ። ኣብ ስእሊ ብዘይ ፊልተር ምስኣል ከም ዘይትፈቱን ብኣካል ግን ብዙሕ ሜክኣፕ ከም ዘይትጥቀምን ኣብ መርዓ ወየ ብገለ ፍሉይ ዝኾነ መደብ ጥራይ ቅልል ዝበለ ሜክኣፕ ከም ትገብር እያ ዝነገረትኒ። ቀፂላ እውን ንስኻ ግን ኣብ ስእሊ ከም ብኣካልን ፍልል የብልካን በለትኒ። እቶም ዝበዝሑ ደቂ ተባዕትዮ ስእሊ ከም ዘይክእሉን ኣብ ስእሊ ግዜ ከም ዘይወስዱን እኳ ደኣ ካብ ስእሊ ንላዕሊ ብኣካል ከም ዝምዕርጉ ገለጽኩላ። ገለ ስባ ወደይ ናባና ገጾም ጸሪዮም ኣለዉ ብዘይ ፊልተር ይሰኣሉን እዮም ብምባል ናይ ገለ ትፈልጦም ሰባት ጠቒሳ ኣብነት ገበረቶም። ሓቃ ምዃና ብዙሓት ኣወዳት እውን ኣብ ስእሊ ከም ዝግደሱን ክጸባብቑ ከም ዝውዕሉን መስከርኩላ። ብድሕሪ እውን ብዛዕባ ንሳ ትፈትዎም ነገራት መደባታ ኣብ ሓዳር ምስ ኣተወት ክትገብሮም ትደሊ ነገራት መርዓ ብኸመይ ክትሕልፎ ከም ትደሊ ኩሉ መሰረታዊ ሕቶታት ዝበሃሉ እየ ክሓታ ኽኢለ። ንሳ እውን ቅድመ ተኸተል ገይረ ብዝሓተትኳ መሰረት እያ መሊሳትለይ። መርዓ ብኸምዚ ክሕልፎ እየ ኢላ ተገዲሳትሉ ይኹን ሓሲባትሉ ከም ዘይትፈልጥ እያ ዝነገረትኒ። ኣብ መጻኢ ክትገብሮም ትደሊ መደባት ኣብ ሓዳር ብሓፈሻ ኣብ ሂወት ዘለዋ ኣረኣእያ እውን ነጊራትኒ። ሓሳባት ኣይጸላእክዎን። ኣብ ሓሳባታ ብዘይ ምግናን ትበልጸኒ እያ። ብፍላይ ከዓ ኣብ ዘረባ ኣነ ንሓሳባተይ ኣጸባቢቐ ክገልጽ ዘይክእል ሰብ እየ። ወይ ቁሩጽ ኣቢለ ይዛረብ ወይ ከዓ
ከጸባብቕ ክብል የንውሐሞ ይባላሽወኒ እቲ ልክዕ ዝኾነ ዝምጥን ዘረባ ካብ ኣፈይ ምውፃእ ይኣብየኒ መቸም ንዝሓተትክዎ ሕቶ ምስ መለሰት ንሳውን ሓቲታትኒ መሊሳ ንሓሳባተይ ከም ዘይጸላእቶ ነጊራትኒ ንልዕሊ 4 ሰዓታት ይኸውን ኮፍ ኢልና ድሕሪ ምዕላል ከዓ ቁርበ ዛዊረያ ንፋስ ወሲዳ ንገዛ ፋንያ ንገዛይ ከዓ ተመሊሰ ይኹን እምበር ንሳ ብሰላም ዶ ኣቲኻ ክትብል ኣይደወለትለይን ስለ ዘዘናጋዕክዋን ስለ ዘምሳሕክዋን የመስግነካ ክትብል እውን ኣይደወለትለይን በዚ ከዓ ኣነ ደስ ይበልክዋን ማለት እዩ እንድሕር ደኣ ተገዳስነት ዘየርእያትንስ ኣይደለየትንን ኣላ ማለት እዩ ብምባልየ ክዱምዱመ ጀሚረ ክሳብ ዝድቅስ ሕጂ ዶ ትድውል ትኸውን እናበልኩ ተጸብየየ ወዮ ጓል ግን ክድውለለይ ከኣለትን ንጽባሒቱ ስድራይ ከመይ መርኺብካያ ልባም ቆልዓያ ብምባልዮም ሓቲቶምኒ ኣይጸላእክዋን ልባምን ንሓዳር ትኸውን ሰብያ ትመስል ግን ንሳ ዝደለየትኒ ይመስለንን ክሳብ ሕጂ ብሰላም ዶ ኣቲኻ ክትብል ኣይደወለትለይን እዚ ኩሉ ምሲሕያ ክሳብ ገዛእ ታክሲ ገይረ ሰዲደያ እውን የቐንየለይ ክትብል ኣይደወለትለይን በልክዎም እሞ ስድራይ ኪርኪር ኢሎም ሰሓቑ ኣንተ ሃላይ ንሳ ዳ ጓል እንድያ ተሰኪፋን ሕፍረት ሒዝዋ ይኸውን ባዕልኻ ዘይትድውለላ ኣብ መጀመርያ ወዲ እዩ ደኺመ ኸይበለ ክጽዕር ዘለዎ ካብኣ ወላ ሓንቲ ከይትጽበቓ ጥራይ ናትካ ግበር ብምባልዮም ዘማኸሩኒ ብድሕር ዝኸኣነ ቴሌፎነይ ኣልዒለ ደወልኩላ ደሓን ዲኻ ትማሊ ብሰላም ዶ ኣቲኻ በለትኒ ብሰላም ከም ዝኣተኹ ነገርክዋ ቀጺላ እውን ትማሊ ደኣ እንታይ ኮንካ ዘይደወልካለይ ደዊልካ ብሰላም ኣቲ ክትብለን እንዴ ተጸብየ ነይረ በለትኒ ኣነ እውን ክድውለለይ ክጽበያ ከም ዘምሰኹ ክነግራይ ደለኹን ነይረ የግዳስ እንድሕር ደኣ ካልእ ምኽንየ ከም ዘይተገደስኩላ ከይትርድኦ እሞ ከይትርሕቕኒ ስለ ዝፈራሕኩ እቲ ሓቂ ክነግራ ወሰንኩ ኣነ ደኣ ብሰላም ዶ ኣቲኻ ክትብልኒ ክድውልለይ እንዴ ዝጽበ ነይረ ጓል ግን ኣግዲዕ ክንበልክዋ ሓሲበ ነይረ ግን ተሰኪፈ ገዲፈዮ ባዕሉ ይደውል ኢለ በለትኒ ኣንታ ስድራይ ደኣ ሓቆም የማለት እዩ ለካ ተሰኪፈ እያ ኢለ ብውሽፀይ ፍሽኽ በልኩ ሓደ ባህርያታ ስለ ዘጽናዕኩ እውን ደስ በለኒ ካብ ሕጂ እንድሓር ካብኣ ከይተጸብኹ ክድውለላን ኩሉ ነገር ክገብረላን ኣለኒ ማለት እዩ በልኩ ብድሕር እዚ ከዓ ምርኻብና ብቴሌፎን ቀጻሊ ኮይኑ ከም ዘይጸላእትንን ፍቕሪ ከዓ ቀሲሉ ክመጽእ ምዃኑ ነገረትኒ ኣነ እውን ልክዕ ከምኡ ከም ዘይጸላእክዋን ምስ ግዜ እውን ከፍቅራ ምዃነ እየ ነጊረያ ብኸምዚ ከዓ ብስምምዕ ዝምድና ጀሚርና ንስድራይን ንስድራኣ ከዓ ከም ተሰማማዕና ሓቢርናዮም መብዛሕትኡ ግዜ ምርኻብና ብቴሌፎን እኳ እንተነበረ ዳርጋ ስሕስሕት ኢልና ብኣካል ንራኸብ ነርና ኢና ንሳ እንድዒ ኣብ ልዕለይ ስምዒት ተሕዲራ ዶ ኣይሕደረትን ክፈልጥ ኣይከኣልኩን ኩሉ ግዜ ይድውለላ ኩሉ ግዜ ባዕለይ ንራኸብ ኢለ ይደፋፍኣ ሓደ ግዜ ከዓ ብኣካል ክንራኸብ ተቓጺርና ኣጋጣሚ ንዓይ ከይነገረት ንመሓዛኣ ሒዛታ መጽያ ኣላለየትኒ መሓዛኣ ሰሓቒት ምስ ሰብ ከዓ ሕውስቲ እያ ዝተረኣያ ትዛረብ ስምዒታ ዘይትሓብእ ሰብ እያ ምስኣ እንተለኻ ኣይጽምወካን እዩ እታ መጀመርያ መዓልቲ ምስ ሰረኸብና እታ ኣፍቃሪተይ ገዲፋትና ናብ ሽቓቕ ምስ ከደት መሓዛይ በኣኻ ጽልልቲ እያ ኣኺልዋ በኣኻ ጥራያ ትዕልለኒ እንታይ ከም ዝገበርካላ ኣይፈልጥን ብምባል ተዛረበትኒ ንመሓዛኣ ተሽፍነላ ዘላ ኮይኑ እዩ ተሰሚዕኒ ሓቂ ዝተዛረበት ኮይኑ ፍጹም ኣይተሰማዓንን ብሓቂ እንታይ ዳ ኣላ ጓለይ ንዓይ ዘይተርእየኒ ኣነ እንተ ዘይድው ኢለላ ኣይትድውለለይን እንተ ዘይጽሒፈላ ኣይትጽሕፈለይን ንራኸብ እንተ ዘይለያ እውን ንራኸብ ኣይትብለንን እያ ንዓይ ዝኾነ ኣይተርእየንን እያ በልክዋ ብቐንዕና ሓፋርን ስክፍትን ከም ዝኾነትን ዘይደወለለይ እናበለት እውን ከምቲ ጭነቕያ ዘነገረትኒ እዚ ድሕሪ ምዝራብና ኣፍቃሪተይ ስለ ዝመጸት ዘረባ ደው ኣቢልናዮ እንታይ ደኣ ከተሓሚኑ ዲኹም ጸኒሕኩም ምስ መጻኹ ደኣ ስቕ ኢልኩም እናበለት ኮፍ በለት ሳላ ብግልፂ ተዕልል መሓዛኣ ብዙሕ ተጻዊትናን ተዘናጊዕናን ተፈላለዩና ምሸት ገዛ ምስ ተመለስኩ እቲ ሰሓቕን ጸወታን ፍሽኽታ መሓዛኣ ካብዚ ዓይነይ ምልጋስ ኣበየኒ እናሰሓቐትን ከላ ኣብዚ ዓይነይ ቅጅል ትብለኒ ኣንታ ዘፍቃሪተይ ደኣ ከምዚኣ ዘይትኾነለይ ይብል ድሕሪ 2 ቀነ ይኸውን ድማ ስድራይ እንድሕር ደኣ ዝኣኽለኩም ተፋሊጥኩም ወዱ እሞ መርዓ ክንገብር በሉኒ ኣነ እውን ሓራይ ኢለ ምስ ኣፍቃሪተይ ክንዘራረብ ተቓጸርና ስድራይ ከምዚ ይብሉ ኣለዉ ምስ በልክዋ ግን ኣፍቃሪተይ እዚ ዓመት እዚ ፍቑራት ኮይና ንጽናሕ ድልውቲ የለኹን በለትኒ ሓሳባ ስለ ዝቐይረት ደስ የበለንን ስለምንታይ ሓሳብኪ ትቕይር ኣለኺ ዝኣኽለና እንተተፋሊጥና እኮ ክንምርዖ ደይኮንና እንተሰማሚዕና ነርና
ኢለ ትርር ኢለ ክዛረባ ምስ ጀመርኩ ኣፍቃሪተይ ኮርያ ንስኻ ኣይትርዳእለይን ኢኻ ንዓይ እናበለት ገዲፋት ነታ ዓዚራ ኣነ እቲ ጸገም እንታይ ምዃኑ ኣይተረዳእንን ክርዳእላ ድየ ኣይክርዳእላን እቲ ጸገማ ክትነግረኒ ነይርዋ በቲ ኹራይ ጠባያ ብዙሕ ኣተሓሳስበኒ ሕማቕ ተሰማዓኒ ኣብቲ ዝነበርክዎ ንልዕሊ ሰዓት ዝኸውን ኮፍ ኢለ ንዓኣ ኽብል ናይ ሰዓት መንገዲ ተጓዒዘ መጽያስ ገዲፋትኒ ብምኻዳ ጽቡቕ ኣይተሰማዓንን ሓዚነ ኣብ ገዛ ምስ ከደት ግን ዝተጣዓሰት ክትመስል ኣለኻ ዶ ከይድካ ኢላ ጽሒፋትለይ ከይመለስኩላ ሱቕ በልኩ ናይ ጣዕሳ ምልክት እዩ ነይሩ ንዓይ ግን ከኣ ጌጋ ኣይተኣመንን የቕሬታዊ እውን ኣይተሓትትን ዘገምና በልኩ ድማ ትረይነይ ሒዘ ንገዛይ ክኸይድ ናብ እንዳ ትረይን ኮድኩ ቲኬተይ ቆሪፀ ትረይን ክትመፅን እናተጸበኹን ኩልኹ ግን ኣጋጣሚ እታ መሓዛኣ ብመገሻ ጌራ ካብ ትረይን ወሪዳ ክትከይድ ረኣኽዋ ንሳ ኣይረኣየትኒ ነይራ ትኺኢላ እያ እናወፀትን ከላ ምስ ረኣኽዋ ብስማ ጸዋዕክዋ እሞ ምስ ረኣየትኒ ኣዝያ ተሓጒሳ ብፍሽኽታ ሰብኣይ መሓዛይ እናበለት መጽያ ሓቒፋ ሰላም በለትኒ ናይቲ ሓንቲ መዓልቲ ዝተራኸብናያ ማዕረ ክንደይ ተገዳስነት ስለ ዘረኣየትኒ ኣዝዩ ግርም ድንጽው ኢልኒ ኣፍቃሪተይ ከዓ ወርሑ ሙሉእ ተፈለያ ቐኒየ ብስልችው መንፈስ ሰላም ትብለኒ ከነጻጸረን ከለኹ ሰማይን ምድርን እየን ምስ መሓዛኣ ክኸውን ከለኹ ሓጎስ ይዝወረኒ ብሩህ ገጻ ድሙቕ ፍሽኽታኣ ኣብ ሰብ ዘለዋ ተገዳስነትን ኣኽብሮትን ንኢድካ ይጽገበን ካብ ሕቑፈይ ምስ ሰላቐቐት እንታይ ዳ ትገብር ኣለኻ ብዚ በለትኒ ምስ መሓዛኣ ከም ጸናሕኩን ንመሓዛኣ ንገዛ ፋንየ ንገዛ ይኸይድ ከም ዘለኹ ነገርክዋ ንሳ ግን ኣብ ገጸይ ሕማቕ ስምዒት ስለ ዝተዓዘበት ገጽካ ግን ጽቡቕ የለኻን ንዓናይ እስከ ሻሂ ኸስትየካ ብምባል ሒዛትኒ ካብቲ እንዳ ባቡር ወጸት ናይ ባቡር ትኬተይ ክሓርሩ እኳ ይበልኩን ምስኣ ክዕልል ግዜ ሓሊፉ እቲ ምስ መሓዛኣ ዘይሰማማዓና ጉዳይ እውን ነገርክዋ እሞ ደሓን ግዜ ሃባ ሎሚ ቕነ ወላ ምሳይ ጽቡቕ የላን እንታይ ከም ዝኾነት ኣይፈለጥኩን ኣለኹ ደቂ ኣንስትዮ ሓደ ግዜ ከምኡ ኢና ንገብር ንገብሮ ኣይንፈልጥና ብምባል ብዙሕ ኣረጋጋእትኒ ናይ ኣፍቃሪተይ ገዲፍና ብዛዕባኣ ክትዕለኒ ደለኹ ነፃ ኮይና እውን ብዛዕባ ስድራኣ ኣዕለለትኒ ኣዝዩ መሳጢ ባህርን ኣካይዳን እዩ ዘለዋ ብተምሳጥ ጽን ኢለ እየ ዝሰምዓ ንሳ እውን ኣነ ኸዕልል እንከለኹ ብተምሳጥ ጽን ኢለ እያ ትሰምዓኒ ነይራ ከይተረዳእና ንሰዓታት ይዕሊልና ንሳ ካብ መገሻ ስለ ዝመጸት ዕረፍትን ማይን ምግብን ከድልያ ግድን እዩ እዋንና ምምሳይ ገጹ ምስ ኮነ ማለት ኣይ እዋን ምሳሕ ኣይ እዋን ድራር ስለ ዝነበረ ከም ድላይ ክሕሰብዮ ግን ምግቢ ክብልዓ ክለኒ ብመገሻ ኢኽ መጺኽ ብምባል ተወከስክዋ ንሳ እውን ብዘይ ቀልዓለም ሓራይ በለትኒ ምስካፍ ቀልዓለም ዘይትፈቱ ሰብያ ኣድሪረ ኸኣ ቁጽሪ ቴሌፎን ተለዋዊጥና ተፈላለና ነፍቃሪተይ እውን ከም ተራኸብና ክትነግራ ምዃናን ክትዛረባ እውን ምዃና ነገረትኒ እዚ ኸኣ ምልክት ቅንዕና እዩ ኣነ እውን እንታይ ኮንካ ዘይነገርካ ንኸይትብለኒ መታን ክነግራ እየ ሓሲበ ነይረ ኣለኻ ዶ ኸይድካ ዝብል መልእኽታ እውን ኣይመለስኩላ ነይረ ንሳ ግን ኮርዩ ዶ ይኸውን ኢላ ተሸቒላ ኣይደወለትለይን ክሳብ ዝምልሰላ እያ ትጽበ ነይራ ምሸት ገዛ ምስ ኣትኹ ድማ ክትጽሕፍለይ እንከለኺ ኣይተመለስኩን ነይረ ኣብየ ነይረ ምስ መሓዛኺ ውዒለ ሕጂ ገዛ ኣትየ ኢለ መለስኩላ ኣይደወለትን ርኢኣቶ ሱቕ ኢላ ፍጹም ተገዳስነት ዝጐደሎ ነገር ኮይኑ ተሰማዓኒ ኣነ እውን ኣይተጐደስኩላን ምኽንያቱ ኣእሙረይ ብመሓዛኣ እዩ ተባሒቱ ነይሩ መሓዛኣ ከመይ ኣቲኻ ክትብል እያ ደው ኢላትለይ ን10 ደቂቕ ዝኸውን የዕሊላትኒ ኸኣ ተፈልያትኒ ካብ ኣፍቃሪተይ ዘይረኸብክዎ ተገዳስነት ካብ መሓዛኣ ስለ ዝረኸብክዎ ኣዝዩ ኣተሓሳሲብኒ ኣፍቃሪተይ ምናልባት ምሳይ ስምዒት ክመጸላ ስለ ዘይከኣለ እዩ ከተፍቅርኒ ስለ ዘይከኣለት እያ ኢለ ተስፋ ቆረጽኩ ሓሳበይ ከኣ ብመሓዛኣ ተባሕተ ወላ ሓንቲ ዘይብለይ እንከሎ ደውለላ ይዕልላ ይመጸኒ ክረኽባ እውን ደልየ ሱቕ ኢሉ ኸይድውለላ እንታይ ደልዮ ኸይትብለኒ ይስከፍ ንራኸብ ከይብላ እውን ኣፍቃር መሓዛይ እንከሎ ንምንታይ ንዓይ ክረኽበን ደልዩ ከይትብለኒ ኣመና ይፈርሕ ይጐድፎ ሱቕ ይብል ሓደ ግዜ ግን ንሳ ካብ ስራሕ ትወጸሉ ሰዓትን ኣውቶቡስ ትጽበየሉ ቦታን ኣጽኒዐ ስራሐይ ገዲፈ እየ ኸይደ ቦታ ተጋግየ ግን ንሳ ክትሓልፍ ኣብ ኣውቶቡስ ኮይና ሪኣትኒ ቴሌፎን ደው ኢላትለይ ንስኻ ዲኻ እንታይ ዳ ትገብረ ብዚ በለትኒ ኣበይ ኮንኩ ርኢኽኒ በልክዋ
ኣባስ ኮይና እናሓለፈት ከም ዝረኣየትኒ ብምንጋር ደጊማ እንታይ ትጽበለኻ በለትኒ። ብሓደ ጉዳይ ከም ዝመጻኹን ናብ እንዳባቡር ክኸይድ ኣውቶቡስ ይጽበ ከም ዘለኹ ነገርኩዋ። ብእግሪ ከሞ ዘይትኸይድ ቀረባ እንድያ ክጸንሕ እንትኾንኳ ግን ኣብታ ትቕጽል ፌርማታ ወሪደ ክመጸካ በለትኒ። ዘይንሱ እንታይ ይደሊ እናበልኩ ብውሽጠይ ሓራይ በልክዋ። ኣይደንጎየቱን ከዓ 10 ደቂቕ ምስ ተጸበኽዋ መጸትኒ እሞ ደኺማ ኣብ ስራሕ ስለ ዝወዓለት ናብ ሓደ ጽምው ዝበለ ጽፉፍ ኮፍ መበሊ ዘለዎ ቦታ ወሰድክዋ። ኣምሲሐ ኮፍ ኢልና ክንዕልል ጀሚርና። ዓይነይ ካብ ዓይና ክፍለያ ይከኣላን። ኣሰብ ሂላትለይ ብዙሕ ተሰኪፋ ዓይነይ መታን ክገንሐውን ዘረባ ተምጽእ። ብዙሕ ርእሲ ተቐያይር። ብዙሕ ዕሊላትኒ ኣስሒቓትኒ ኣጻዊታትኒ። ኣንቲ ታመሓዘኺ ደኣ ከመኺ ዘይትኾነለይ ኣነ ትዕድለይ ከም ገለ ይበጃኺ። ኣታ ወፃእ ኮይና ንሓንሳብ ጽቡቕ ትመጽእ ንሓንሳብ ከዓ ኮርያ ትቕኒ። ንዓኺ ቀዲመ ክረኽበኪ ነይሩኒ ብምባል ጸወታ ምሲለ ወሰበልኩላ። ከምኡ ኢለ ክዛረብ ግቡእ ኣይኮነን ነይሩ። ንሳ ምቹእነት ከም ዘይስማዕ ኣይፈልጥ እየ። ምናልባት እውን ኣብ ልዕለይ ሕማቕ ስእሊ ክትሕዝ ትኽእል እያ። ግን ከዓ ኣመራፂ ስኢነ እንታይ ዓይነት ግብረ መልሲ ትህበኒ ንምምዛን እየ ከምኡ ኢለ እያ። ሓቂ ዶ ክነግረካ መሓዛይ ክንክን ትደሊ እያ። ወዲ ኩሉ ነገር ክገብረለይ እያ ትጽበ። ስለዚ ካብኣ ክትጽበ የብልካን ብምባል እያ እታ ንዓኺ ኣቐዲመ ክላለየኪ ነይሩኒ ትብል ዘረባይ ጽቕ ጠቢላ ዝመለሰትለይ። ኣብኣ እንከላ እውን ዕላል ቀይራ ካብ ኣጣምታይ ካብ ዘረባይ ተዓዚባ ኣብ ልዕሊኣ ፍቕሪ ሒዝኒ ከም ዘሎ ግምት ዝወሰደት እያ ትመስል ነይራ። መቸም ሽዑ ካብ ስራሕ ተመሊሳ ስለ ዝነበረት ተሰኪፈ ብዙሕ ክሕዝ ኣይደለኹን። ንዕበሊ ገዛ ኸይድኪ ዕርፍ ኢለ ኣፋንየያ። ኣነ ገዛ እቱ ምስ በልኩ ድማ ብሰላም ዶ ገዛ ኣቲኻ ኢላ ጽሒፋትለይ። ባህርያታ ተገዳስነታ ፈትየዮ ክመውት ኣብ ርእሰይ ክትመላለሰኒ ምልእታ ለይቲ ብኣ ክሓስብ ሰለም ከይበልኩ እየ ሓዲረ። እንታይ ክገብር ዘለኒ ዝገብሮን ዝሓስቦን ጠፊእኒ። ስለዚ እምበኣር ኣሕዋተይ እንታይ ክገብር ትመኽሩኒ? እታ ኣፍቃሪተይ ሕጂ ክትበጽሕ ክትግደሰለያ ጀሚራ። ግን ከዓ እዚ ለሚዶየ ኩሉ ግዜ ኣታ ወፃያ ትድውለለይ። ስለምንታይ ዘይደወልካለይ እናበለት ትኹሪ። ኣነ ግን ክድውለለይ ኣይደልን እየ። ምስኣ ክዕልል እውን ድልየት የብለይን። እዚ ኩሉ ምስ ተቐየረ ኢኻ ንሳ ክትግደሰለይ ጀሚራ ዘላ። ንመሓዛኣ እናፍቀርኩ ንዓኣ ኸይውዳእ ኣላ ከዓ መሓዛኣ ኣብ ጎና ክሳብ ዘላ ክሳቕየ ፍጹም ከፍቅር ኣይክእልኒ። ተሳቕየ ከሳቕያ ጥራየ ንዓኣ ገዲፈ ናብ መሓዛኣ ኸይብል ከዓ መሓዛኣ ትቕበለኒ ይመስለንን ኣይተፍቅረንን ያይለ ስለ ዝተጠራጠርኩ ይኮንኩን። ኣፍቃር መሓዛኣ ስለ ዝነበርኩ ጥራይ ክትቅበለኒ ትኽእልኒ እያ። ምናልባት ኣብ ልዕለይ እውን ስምዒት ክህልዋ ይኽእል እዩ። ግን ከዓ ትቕበለኒ ይመስለንን ብዛዕባ ስምዒታ ጥራይ ተሓስብ ሰብ ኣይኮነትን ትብለኒ ክፈልጥ ክሓተ ከዓ ግብረ መልሲ ኣመን ኣፍሪሕኒ። ስለዚ እስኪ እንታይ ክገብር ከም ዘለኒ ገለ በሉኒ። ካብ ብዙሕ ሰብ ብዙሕ ሓሳብ ስለ ዝርከብ እየ ናብዚ መደብ ቀሪበ ዘለኹ። ሓዊኹም እየ ካብ ዕቁብ ቦታ። ሰላም ከመይ ውዒልኩም ሓዲርኩም ክቡራትን ፍትዋትን ቤተሰብ ምሁሳር። ከምዚ ክሰምዖ ጸናሕኩም ዝሓውና ካባኹም ካብ ቤተሰብ ምሁሳር ምኽርን ሓሳባትን ስለ ዝደለየ እዩ እዚ ክንሰምዖ ጸናሕና ዛንትኡ ኣካፊልና ዘሎ እሞ ከም ቀደምኩም በተገዳስነት ሓሳባትኩም ክትህቦ ይምሕጸነኩም። ክሳብ ብኻልእ ቪድዮ ዝምለሰኩም ሰላም።